ወረርቲ ሓይልታት ኣብ ልዕሊ ህዝቢ ትግራይ ብፍላይ ድማ ብከተማ ኣክሱም ዘብፅሕዎ ገበን ፅንተት ልዕሊ ካብቶም ዓለምና ዛጊድ ዝረኣየቶም ዓበይቲ ግፍዕታት ፅንተት ተጠቃሲን ናይ ቀረባ ተዘክሮን እዩ ነዚ መስካሕክሒ ፍጻመ ነበርትን ስድራ ስዋኣትን ከተማ ኣክሱም ደቆም ዝኸፈልዎ ናይ መንነትን ህልውናን ክቡር መስዋእቲ ተረኺቡን ዘሎ ውስን ሃዋህው ሰላም ከም ዘብቅዖም ገሊፆም ኣክሱም ብጣዕሚ ንምዝራው ዝኸብድ ከቢድ ጨፍጫፍ رئيسات كان قرو زين خل حواتنا تزرقيهم ثلاث معنات تسطيهم باراويت اسكعزو اللعو كنده حليفيو نخبر عدن كل خمسه لنا نتنفس نفاس كنو قع غيرهم نايو سماعتاتنا خبر يقباكم كم تون اسرائيلاويان ناي جرمن نازي ابل عليهم دفعون مكران تفصملهم كم عينت كاو بزبلص كم عينت فصامي خفصم مسرايو اي هزوناس نحنا نهالنا نابز شجر مكران كتطفي يولون بمبال بعدمي مناشتي منم قويم زي صاغو واغا خفيلهم سمعت النت كفيلهم بيتكريستيان ناون نزي مخليات بنبغارون كافيز جميرو زياتهم سمعتات يوم منبر سخيلهم نخنتو زموتو ايكونون ثم جوغانو دقنا موس مالس اسي دقسنا ولو بصيس انتدبدونا اسي ولدنا اب قدمي دقومت دافرو يزحزن ما حسن ولدنا بمحرشا انت تكوس انت لو شعو يتموزنا እዚ በካቢኔ ግዚያዊ መምሕዳር ትግራይ ዝተኣወጀ መዓልቲ ብሄራዊ ሓዘን መርድእን ዝኽርን ክብርን ስዋኣት ትግራይ ተረኺብና ደቅና እንትን ዝክር መስዋእቲ መላምል ደቅና ሕድሮም ዘላቂ ሰላምን ልምዓትን ንምርጋጽ ኣብ ዝግበር ዳግመ ህንጸት ከም ነበርትን ስድራ ስዋኣትን ኒሕ ሰኒቕና ሕድሮም ኣብ ጫፍ ንምብጻሕ ከም እንረባረብ ክንረጋግጽ ንፈቱ ክብሉ እዮም ዘረድኡ እዚ ረአይ ዘለና ሕዋተይ መርድእ ናይ መናእሰይና መርድእ እንዲና ዘለና ንሕርን እምበር ኣይንንብርከኽ ኣነ ቀዳማይ ተጀመረ ባይ ብውልደይ ሕነፈድ የሙለይ ለየዝኣምን ናይ ወደይ ሕነፈድ የሙለይ ኣይንበክን ክንሕርን ኣለና የዝብል ኩርዓት ይስምዓኒ በዘም ሰማዕታት እዚኣቶም መቸም ብእውነት ኣነ ሰማዕትነት እዩ ናይ እዚኣቶም ሰማዕትነት በእንተ ዓዶም በእንተ ህዝቦም ንሕና እናሃለና ኣዶና ይትድፈርን ንሕና እናሃለና ኣቦና ይድፈርን ንሕና እናሃለና ሃገርና ይድፈርን ሰማዕትነት ፍጥመልና ስድራ ስዋኣት ከም ምዃንና ካብ ሕዚ ይሕርነና እምበር ርእስና የድፍአናን እዚኣቶም ድማ በእንተ ቤዛ ህዝባቶም ዋጋ ዝኸፈልሉ ስለ ዝኾነ ነዙይ ኩሉ ግዜ እናዘከርናን እናበኸናን እንተይኮነስ ንዓቶም እውን ገነት መንግስተ ሰማያት የዋርስኩም ኢልና ጸሎት እናገበርና ብኡልክዕ እውን ዘለዓለም ኣብ ሕሊናና ተጻሒፎም ማንም ሰብ ካብ ሕሊናና ዝፍሕቆም የለን እዚ ካብ ፍጹም ጽንተት ዘድሓነ መስተንክራዊ ጀግንነትን ቅያን ተሰኒዱ ወለዶታት ክመሃሩሉን ናይ ጸላእቲ እከይ ተግባር ከይድገም ኣበርቲዕና ክንሰርሕ ኢና ዝበሉ እዞም ነበርትን ስድራ ስዋኣትን ብፍላይ ብመሰረት ውዕል ፕሪቶርያ ግዛታዊ ሓድነት ትግራይ ተረጋጊጹ ተመዛበልቲ ናብ መረበቶም ተመሊሶም ንብር ህይወቶም ከቕጽሉ መንግስቲ ትግራይን ፌደራልን ፍሉይ ትኹረት ሂቡ ክሰርሓሉ እቶም ነበርትን ስድራ ስዋኣትን ጸዊዖም